ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሞኒ ሚድያ እዩ። ንሕጂ ዘዳለናዮም ሓፀርቲ ዜናታት ናባኹም ክነብል ኢና፣ ንምክትታልኩም ንዕድም። ተቃወምቲ ሰልፍታት ሽወደን ሚኒስተር ፍትሒ ሞርጋን ጆሃንሰን ስልጣኑ ክሓድግ ይጽውዓ ኣለዋ። ኣብ ቀዳመ ሰንበት ዋዜማ ፋሲካ ተራእዩ ናዕቢ ብዓይነቶም ፍልይ ዝበሉ እዮም ተባሂሉ። ተቃዋሚ ሰልፍታት ንባጀት ጽድያ ዓበይቲ ሽግራት ዘይፈትሕ እዩ ክብላ ነቒፈንኦ። ኣብ ባጀት ጽድያ ተወሳኺ ገንዘብ ንምክልኻልን ጡረተኛታትን ክምደብ እዩ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራት ይቕጽል። ኣብ ብርክት ዝበላ ከተማታት ሽወደን ኣብ ቀዳመ ሰንበት ዋዜማ ፋሲካ ድሕሪ እተባርዐ ጎነጻዊ ናዕቢ ገለ ተቃወምቲ ሰልፍታት ሽወደን ሚኒስተር ፍትሒ ሞርጋን ጆሃንሰን ስልጣኑ ክሓድግ ይጽውዓ ምህላወን ተፈሊጡ። ሚኒስተር ፍትሒ እዚ ናዕቢ ኣዝዩ ዘሻቕል እዩ ድሕሪ ምባል ሽወደን ሓይሊ ፖሊስ ንምስፋሕ ሕጂ እትገብሮ ዘላ ጻዕሪ ቅድሚ 20 ወይ 25 ዓመታት ክዕመም ዝነበሮ እዩ ክብል ብትሪ ነቒፉ ኣሎ። እዚ እናኾነ ምምሕዳራት ከተማታት ሊንኮፒንግ ከምኡውን ናርኮፒንግ ናብ ፖሊስ ከባቢ ኣብ ዝጸሓፍዎ መልእኽቲ ዜግነት ሽወደን ዘለዎ ዴንማርካዊ ፖለቲከኛ ራሙስ ፓሉዳን ናይ ተቃውሞ ሰልፊ ከይገብር ፍቓድ ክኽልክላ ሓቲቶም ኣለዉ። ብመሰረት ጋዜጣ ኤክስፕረስን። ዋና ጸሓፊ ፖሊስ ኣንደርሽ ቶርንበርግ ብቅድሚ ትማል ሶኒ ኣብ ዝሃቦ መግለጺ ቅድሚ ሕጂ ጎነጻዊ ናዕብታት ኣብ ሽወደን ተራእዮም እኳ እንተኾኑ እዞም ኣብ ብርክት ዝበላ ከተማታት ሽወደን ኣብ ቀዳመ ሰንበት ዋዜማ ፋሲካ ተራእዩ ግና ብዓይነቶም ፍልይ ዝበሉ እዮም ኢሉ። እዞም ኮነ ኢሎም ንፖሊስን ጉጅለታት ኣገልግሎት መድሕንን ሸቶ ብምግባር ዘጥቅዑ ዝነበሩ ሰባት ምስ ጉሒላታት ምትእስሳር ዘለዎም እዮም ዝብል ብርቱዕ ጥርጣሬ ከም ዘለዎም ቶርንበርግ ገሊጹ ኣሎ። ሓለፍ ፖሊስ ማልም ፔትራ ስተንኩላ ብወገኑ ፖሊስ ነቲ ሕሉፍ የማናዊ ዜጋ ሽወደን ዝኾነ ዴንማርካዊ ፖለቲከኛ ፍቓድ ሰልፊ ምሃቦም ንዝቐረበ ነቐፌታ ኣመልኪቱ ኣብ ዝሃቦ ግብረ መልሲ ሓሳብካ ምግላጽ ኣብ ቅዋም ሽወደን ዝሰፈረ መሰል እኳ እንተኾነ እዚ መሰል ንጸጥታን ህይወትን ካልኦት ኣብ ሓደጋ ዘእቱ እንተኾይኑ ግና ክኽልከል ከም ዝኽእል ገሊጹ ኣሎ። ተቃወምቲ ሰልፍታት ሽወደን ነቲ መንግስቲ ትማል ሰሉስ ዘውፅኦ ባጀት ጽድያ ብብዙሕ መልክዓቱ ይነቕፍኦ ምህላውን ይግለጽ ኣሎ። ሰልፊ ሞደራትና ከምኡውን ክርስትያናዊ ዴሞክራሲያዊ ምስ ሰልፊ ዴሞክራትና ብዛዕባ ኣማራጺ ባጀት ይላዘባ ምህላውን ሬድዮ ሽወደን ገሊጻ ኣላ። ሰልፊ ሊበራል ኣካል ናይቲ ልዝብ ድዩ ዝብል ግና ገና ኣይተፈልጠን ኣሎ። ሰልፊ ማእከላይ ነቲ ውሕስነት ዝተዋህበሉ እማመ ጉዳይ ወሰኽ ዝነኣሰ ጥሮት ኣመልኪቱ ሓደ ሰብ ክሳብ ክንደይ ሰሪሑ ንዝብል ኣብ ግምት ዘየእቱ እዩ ክብል ነቒፍዎ ኣሎ። ኣብ ባጀት ጽድያ ተወሳኺ ገንዘብ ንምክልኻልን ጡረተኛታትን ክምደብ እዩ ተባሂሉ። ኣብ ዩክሬን ዝግበር ዘሎ ኲናት ነቲ ትማል ሰሉስ ዝቐረበ ባጀት ጽድያ ጽልዋ ከም ዘሕደረሉ ይግለጽ ኣሎ። ንምቕባል ስደተኛታት፣ ምክልኻል ሲቪላውያን ከምኡውን ንድኻታት ጡረተኛታት ተባሂሉ ተወሳኺ በጀት ተመዲቡ ምህላው ተገሊጹ ኣሎ። ብዘይካዚ ዞባታት ዝያዳ ነርስታት መታን ክቆጽራ ተባሂሉ ንክንክን ጥዕና ተወሳኺ ባጀት ተሰሊዑ ኣሎ። እንተኾነ ግና ሕዳጣን መንግስቲ ማሕበራዊ ዴሞክራሲ ውጥናቱ ኣብ ባይቶ ንኸይጸድቕ ዓብዪ ብድሆ ገጢምዎ ምህላው ተንታኒ ፖለቲካዊ ጉዳያት ሬድዮ ሽወደን ኣመልኪቱ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣብ ሽወደን ናይ ቅዑ ኮርስ ክወስዱ ንዝደልዩ ሎሚ ናይ መወዳእታ መዓልቲ ብምዃና ናይ መመልከቲ ሕቶኦም ቀልጢፎም ከእትዉ ጻውዒት ቀሪቡ። ነቲ ኮርስ ንምምልካት ሎሚ ክሳብ ፍርቂ ለይቲ ናይ መወዳእታ ዕድል እዩ። ድሕሪ እዚ ዝተረፈ ደረጃታት ንምምላእ ግና ግዜ ስለ ዝህሉ ንምምዝጋብ ተቐላጠፉ ክብል ኣብ ቆንስል ላዕለዋይ ትምህርቲ ሮቢን ጆሃንሰን ንሬድዮ ሽወደን ኣብ ዝሃቦ ሓበሬታ ኣመልኪቱ ኣሎ። ዝለዓለ ነጥቢ ዝሓቱ ከም እኒ ሕጊ፣ ሜዲስን፣ ሳይኮሎጂ፣ ሲቪላዊ ምህንድስናን ዝበሉ ኣዝዮም ፍሉጣት ፕሮግራማት ዩኒቨርሲቲ እኳ እንተኾኑ ናይ ምምህርና ኮርሳት ብቐሊሉ ክርከብ ይከኣል እዩ ክትብል እታ ሬድዮ ወሲኻ ገሊጻ ኣላ። እምበር ክቡራት ሰማዕትና ብሃርሜኒ ሚድያ ንሕጂ ዝተዳለዉ ዜናታት በዚ ተፈጺሞም ኣለዉ። ስለ ተኸታተልኩምና ብልቢ ነመስግን። ሰላም።